ኮነ ድማ ሓንቲ መዓልቲ ንሱ ክምህር ከሎ፣ ካብ ኩሉ ዓድታት ገሊላን ይሁዳን የሩሳሌምን ዝመጹ ፈሪሳውያንን መምሃራን ሕግን ተቐሚጦም ነበሩ። ሓይሊ እግዚኣብሔር እውን ንምሕዋይ ምስኡ ነበረ። እንሆ ድማ ሰባት መጻጉዕ ሰብኣይ ብዓራት ጼሮም ኣምጽኡ። ኣእትዮም ከኣ ኣብ ቅድሚኡ ከንብርዎ ይደልዩ ነበሩ። ሰብ ስለ ዝበዝሐ፣ ከመይ ገይሮም ከም ዘእትውዎ እንተ ጨነቖም ከኣ ናብ ናሕሲ ደየቡ እሞ፣ ጡብ ኣፍሪሶም ምስ ዓራቱ ናብ ማእከል ናብ ቅድሚ ኢየሱስ ኣውረድዎ። እምነቶም ምስ ረኣየ ድማ፣ ኣታ ሰብኣይ፣ ሓጢኣትካ ተሓዲጉልካ ኣሎ በሎ። ጸሓፍትን ፈሪሳውያንን ድማ፣ እዚ ጸርፊ ዝዛረብ ዘሎ መን እዩ? በጀካ እግዚኣብሔር በይኑኸ መን ሓጢኣት ክሓድግ ይኽእል? ኢሎም ክሓስቡ ጀመሩ። የሱስ ድማ ሓሳቦም ፈሊጡ መሊሱ በሎም፣ ብልብኹም እንታይ ትሓስቡ ኣለኹም? ኣየናይ ይቐልል? ሓጢኣትካ ተሓዲጉልካ ምባል ዶ ወይስ ተንስእ እሞ ኪድ ምባል? ንወዲ ሰብ ኣብ ምድሪ ሓጢኣት ክሓድግ ስልጣን ከም ዘለዎ ምእንቲ ክትፈልጡ ግና፣ ነቲ መጻጉዕ ተንስእ እሞ ዓራትካ ኣልዒልካ ናብ ቤትካ ኪድ እብለካ ኣለኹ በሎ። ብኡ ብኡ ንሱ ኣብ ቅድሚኦም ብድድ ኢሉ፣ ነታ ደቂሱላ ዝነበረ ዓራት ኣልዒሉ ንኣምላኽ እናመስገኖ ናብ ቤቱ ኸደ። ኩሎም ሰንበዱ፣ ንኣምላኽ እውን ኣመስገንዎ። እሞ ሎምስ ግሩም ነገር ርኢና ኢሎም ፍርሃት መልኦም።